ክበር ይመስገን። ከመይ ቀኒኹም? ጎይታ ኣዚና ነመስግኖ። ጎይታ ይመስገን። ጎይታ ድማ እንደገና ነዚ ግዜ እዚ ንስኻትኩም ስለ ዝሃበኒ ንጎይታ ኣመስግኖ። ብፍላይ ድማ እዚ ግዜ እዚ ጎይታና የሱስ ክርስቶስ ኣብ ክንዳና ዝተሰቕለሉ ግዜ ንዝክረሉ ግዜ ስለ ዝኾነ፣ it's highlight ኣብ ናይ ክርስትና ህይወት፣ ኣብ ናይ ክርስትና ታሪኽ፣ this is a highlight። ዓቢ ካብቲ ዓበይቲ ሃይላይት ዝበሃል፣ probably this is the top list ማለት እዩ። እግዚኣብሔር ይመስገን። ስለዚ ንጎይታ ኣዚና ነመስግኖ። ክንዝክሮ ይግብኣና እዩ። ፋሲካ ወይ ከዓ እዚ ስቕለት ወይ ሕማማት ዓመት ክመጽእ ከሎ ጥራይ ንዝክሮ ዘይኮነ፣ ኩሉ ግዜ ነብስና ከነዘኻኽር ክንክእል ኣለና። We have to remind ourselves ነቲ ጎይታ ዝገበረልና ነገር። We have to keep reminding ourselves። ምክንያቱ እቲ ዝተገብረልና ነገር ክንዝክር ከለና ኢና በቲ ትኽክለኛ ጎይታ ዘስመረልና መስመር ክንከይድ ንኽእል። ሓደ ታሪክ ክነግረኩም እሞኒ ናብ ቃል ኣምላኽ ክንከይድ ኢና። ሓደ ግዜ ይበሃል፣ ሓደ ንጉስ ኣብ ሓደ ሃገር ሓደ ሰብ፣ ሓደ ኣብ መገዲ ዝልምን ለማናይ ሰብኣይ ናብቲ ንጉስ፣ ናብቲ ቤተ መንግስቲ ይኸይድ እሞ ንንጉስ ዝነግሮ ምስጢር ኣሎ ኢሉ ይዛረብ። ሕጂ እቶም ሰባት፣ እቶም ኣብኡ ዘእትውዎ፣ እንታይ ምስጢር ኣለካ ኢሎም ምስ ኣይገብሮ፣ ግድን ክነግሮ ዘለኒ ምስጢር እዩ፣ እዚ ናቱ ናይ ሞትን ናይ ህይወትን ጉዳይ እዩ። ዳሕራይ ብዙሕ ስታይ ምስ ኮነ፣ እቲ ንጉስ እንታይ ይኾን ገለ ኢሉ እቲ ጉዳይ ናብኡ ምስ በጽሐ ኣእትውዎ ኢሉ ክዳን ቀይሮም ገለ ገይሮም ኣእትዮሞ ማለት እዩ። ምስ ኣእተውዎ፣ ንጉስ ኢልዎ፣ ኣነ ድኻ ምስኪን ኣብ መገዲ ዝልምን ለማናይ እየ ኢልዎ። ግን ኣብ መገዲ እናለመንኩ ከለኹ ንዓይ ኣብ ቁጽሪ ስለ ዘየእተውኒ ኢሉ፣ ኣብ መንግስትኻ ዓቢ ቦታ ዝሃብካዮም ክልተ ሰባት ንዓኻ ካብ ዙፋንካ ከውርዱኻ ምኽሪ ክመኽሩ ከለዉ ሰሚዐዮም ኣለኹ ኢሉ በዓል መን ምዃኖም ይነግሮ። ሕጂ እዚ ንጉስ ናይ ብሓቂ እንታይ ምስክር፣ እንታይ መረዳእታ ኣለካ ይብሎ፣ ይነግሮ ማለት እዩ። ከምዚ ከምዚ ዝበሉ ሰባት ከምዚ ከምዚ ክብሉ ከለዉ ሰሚዐዮም ኣለኹ ይብል። እቲ ተሓሲቡ ዝነበረ ነገር ከይኮነ ይተርፍ ማለት እዩ። ሕጂ እዚ ንጉስ ውሉድ ስለ ዘይነበሮ ነዚ ሰብ እዚ ዙፋኑ ከውርስ ቃል ይኣቱ ማለት እዩ። ሕጂ ኣብ ጽቡቕ ቦታ የንብሮ፣ ጽቡቕ ህይወት ይነብር እቲ ሰብኣይ። ዳሕራይ መወዳእታ እቲ ንጉስ ሞቱ ምስ በጽሐ እቲ ዙፋኑ ንመን የውርሶ? ነዚ ካብ ዙፋኑ፣ ካብ ዕልዋ ዙፋን ወይ ከዓ ስልጣን ዘድሓኖ ሰብ፣ ነዚ ሰብ እዚ ናብ ዙፋን የምጽኦ ማለት እዩ። እዚ ሰብ እዚ ንጉስ ይኸውን። ሕጂ ካብ መጽሓፍ ቅዱስ ታሪክ ወጻኢ ታሪክ እየ ዝነገርኩም ዘለኹ። ሕጂ እዚ ሰብ እዚ ግኑን ንጉስ ይኸውን ማለት እዩ። እግዚኣብሔር ዓብዪ ዝኾነ ስታይ ይህቦ፣ ዓብዪ ጽልዋ ይህቦ፣ ዓብዪ ስልጣን ይህቦ። ሕጂ እንታይ ይኸውን? ናብ ችሎት ክኣቱ ከሎ፣ ኩሉ ግዜ ናብ ፍርዲ ክኣቱ ከሎ፣ ኣብቲ ቤተ መንግስቲ ሓንቲ ንእሽቶ ገዛ ኣላ፣ ንእሽቶ ክፍሊ ኣላ። ሕጂ ኩሉ ግዜ ኣብኣ ይኣቱ እሞ ኣብኣ ተወሰነ ደቃይቕ ጸኒሑ ይወጽእ እሞ ፍርዲ ይህብ ማለት እዩ። ነቲ ኣብዚ ፍርዲ ደልዩ ንዝመጸ ሰብ ፍርዲ ይህብ። ሕጂ ብዙሕ ሰብ ግን እንታይ ኣብኣ ዝኣቱስ እንታይ እዩ፣ ኣብኣ እንታይ እዩ ዝገብር ኢሎም ብዙሕ ይሓስቡ። ገለ ሰባት ኖ ይጽሊ እዩ እዮም ዝብሉ፣ ገለ ገለ ሰባት ድማ ኣብኡ ኮይኑስ ይሓስብ እዩ፣ ከምዚ ጀስት ግዜ ወሲዱ ኣብኡ ክሓስብ ህድእ ክብል ደልዩ እዩ ገለ ይብሉ። ድሓር ሓደ መዓልቲ ሓቲቶሞ ማለት እዩ። እወ ንጉስ፣ እንታይ ኢኻ ኣብታ ስታይ ኣቲኻ? ኢማጅን፣ እዚ ሰብ እዚ ካበይ ካብ ምንታይ ከም ዝተላዕለ ነጊረኩም ኣለኹ። ዳሕራይ ሓደ ግዜ እንታይ ኢልዎም? ንኩሎም ጸዊዕዎም። ጸዊዑ ንዑ ኢልዎም። ከፊቱ እታ ማዕጾ ከፊቱ ካብታ ገዛ እቲ ቀደም ኣብ ስትሪት ኮይኑ ዝልምነሉ ዝነበረ ክዳን፣ ዝተቀዳደደ ክዳን፣ ኣረጊት ክዳን ኣውፂኡ ኣርእይዎ። እዚ ክዳውንቲ ተኸዲነ እየ ኣብ ስትሪት እየ ዝልምን ነይረ፣ ኣነ ምስኪን ድኻ ዝነበርኩ ሰብ እየ ኢልዎ ማለት እዩ። ሕጂ ኩሉ ግዜ ቅድሚ ንፍርዲ ቅድሚ ምውፃኤ ኣብዚ ክፍሊ ዝኣትወሉ ምክንያት እንታይ እዩ? ንነፍሰይ ከዘክራ ካበይ ከም ዝተላዓልኩ፣ ካበይ ከም ዝመጻእኩ፣ ቅኑዕ ዝኾነ ፍርዲ መታን ክፈርድ፣ ኩሉ ግዜ ኣብዛ ክፍሊ እዚኣ ኣትየ እወጽእ። በዚ ምኽንያት እዚ ኢልዎ ማለት እዩ። ሕጂ እዚ ሰብ እዚ ብምንታይ እዩ ዝፍለጥ? ቅንዕና ብምፍራድ እዩ ዝፍለጥ። ሕጂ ሚስጥሩ እንታይ እዩ እንተ ደኣ ኢልና ሓቲትና፣ ናይዚ ሰብ እዚ ኣብታ ንእሽቶ ክፍሊ ዘቐመጦ ሚስጥራዊ ዝኾነ ታሪኽ ኣለዎ ማለት እዩ። ሕጂ ነቲ ተለዓለሉ ታሪኽ ኣይርስዕን እዩ። ኩሉ ግዜ ንነብሱ የዘኻኽር እዩ። ሕጂ ኣነ ንስኻትኩምን ድማ ከምዚ ናይዚ ሰብ እዚ ዓይነት ታሪኽ ዘለና ሰባት ኢና። We have to remind ourselves. ኣብ ቸርች ኣይኮናን ንሕና፣ ታሪኽና ኣብ ቸርች ኣይኮነን ዝጀመረ። ኖ፣ ኣይኮነን። ናተይ ናሃትኩምን ታሪኽ ዝጀመረ ተደርቢና፣ ወዲቕና፣ ማንም ሰብ ኣብ ዘይቆጽረና ቦታ ዝነበርና፣ ተስፋ ዘይነበረና፣ ኩሉ ግዜ ንበኪ፣ ምስ ሞትኩስ ናበይ እየ ዝኸይድ ንብል። ካብ ከምኡ እኮ እዩ ጎይታ ኣርዩ ኣምጺኡ ኣልዒልና ኣኽቢሩና፣ እግዚኣብሔር ይመስገን። ናተይ ታሪኽ ከምኡ እዩ ነይሩ። ኣነ ዓለም ኣይፈልጣን እየ። ኣብ ዓለም እንታይ ምንም ነገር ማለት፣ I was 15 years old፣ 15 እየ ነይረ ኣነ ናብ ጎይታ ክመጽእ ከለኹ። ግን ኩሉ ግዜ ተስፋ ኣይነበረን። ኣብ ውሽጠይሲ ሕቶ ነይርኒ፣ ጥያቄ ውሽጠይ ይመጽእ ኩሉ ግዜ። ምስ ሞትኩስ ናበይ እየ ዝኸይድ ኢለስ ሓደ ሓደ ግዜ በቃ በኪ እግዚኣብሔር ጎይታ እዩ። በቲ ኣነ ዝርዳእኒ ዝነበረ ጎይታ ኣይፈልጥን ሽዑ። ግን እጽሊ እኮ just once in a while እጽሊ። Every 3 months ድዩ፣ 6 months ድዩ፣ just ክዝክር ከለኹ፣ ሳይገርም በቃ ንስሓ ኣቱ። ጎይታ ይቕረ በለለይ ኩሉ ሓጢኣተይ። ግን ኣነ ንስሓ ከይኣተኹስ ከይትመጽእ ወይ ከዓ ከይትወስደኒ ኢለ ድማ እጽሊ። I didn't know the Lord። ንጎይታ ኣይፈልጦን እየ። ንምንታይ እየ ሕጂ ከምኡ ዝጽሊ ዝነበርኩ? ምኽንያቱ ተስፋ ውሽጢ ኣይነበረንን። There was no hope። ተስፋ ስለ ዘይነበረ፣ just once in a while ክዝክር ከለኹ ከምዚ በቃ እጽሊ ማለት እዩ። ግን እግዚኣብሔር እሙን ስለ ዝኾነ፣ ነቲ ኣብ ውሽጠይ ዝነበረ ጽምኣት፣ ነቲ ኣብ ውሽጠይ ዝነበረ ናፍቖት፣ ንዕኡ ጥሜት ስለ ዝረኣየ እግዚኣብሔር መገዲ ከፊቱለይ፣ ናብኡ ንኽመጽእ ኣፍ ደገ ተኸፊቱለይ፣ ናብ ጎይታ መጽአ። እግዚኣብሔር ይመስገን። ስለዚ ዋላ ዓለም ኣይፍለጥ፣ ኣነ ወዲቑ ዝነበረ ሓደ ሰብ እየ። እግዚኣብሔር ይመስገን፣ ካብኡ እግዚኣብሔር ኣድሒኑኒ ንዓይ። ተስፋ ዘይነበረኒ ሰብ። You see፣ በቲ ኣብቲ መንፈሳዊ ሚዛን ሓደ ኣብ ስትሪት ዝነበረ፣ ኣብ ድራግ፣ ኣብ ዝሙት፣ ኣብ መስተ፣ ኣብ ዝተፈላለየ ዓይነት ነገር ወዲቑ ዝነበረ ሰብን ሓደ ዓለም ዘይፈልጥ ሰብን ከምዚ ከማይ ማለት እዩ። ኣብ ሚዛን ናይ እግዚኣብሔር ናይ ጽድቂ ሚዛን ሓደ ዓይነት ሚዛን እዩ ዘለዎ። እዚ ሓጢኣተኛ እዩ፣ ኣነ እውን ሓጢኣተኛ እዩ። You see፣ ካብ ከምኡ ዓይነት ቦታ እዩ ጎይታ ንዓይ ኣርዩ ኣልዒሉኒ እግዚኣብሔር። ፖቴንሻሊ ናብ ጎይታ እንተዘይመጽእ ነይረ ኣብኡ ክወድቕ ምኸኣልኩ ነይረ። ስለዚ ኣነ ኣብ ቅድሚ እግዚኣብሔር ኣምላኽ ኣብ ሚዛን ክቕመጥ ከለኹ ካባይን ካብቲ ኣብ ስትሪት በቃ ቶታሊ በቃ ደቨስቴትድ ኮይኑ ዝተደርበየ ሰብ ምንም ፍልልይ የብልናን። ስለዚ ኣነ ንስኻትኩምን እተገብረልና ነገር ኩሉ ግዜ ክንዝክር ይግባኣና። We have to remind ourselves። ሓደ ሓደ ግዜ እንታይ ይገብር? እዚ The Passion of the Christ ናይ ሜል ጊብሰን ናይ ስቕለት፣ ናይ የሱስ ክርስቶስ ናይ ስቕለቱ ታሪኽ ስቕ ኢለ ራንደምሊ ሓደ ሓደ ግዜ በቃ ጎይታ ዝገበረለይ ነገር በቃ ኣብ ውሽጠይ መታን ክኣቱ፣ I want to feel it። ኮፍ ኢለ ገዛ ስቕ ኢለ ሪኦ በቃ። ንምንታይ እዩ? Historically very much aligned ምስቲ ሂስቶሪካል ዝኾነ ስታይ እቲ ሙቪ ክስራሕ ከሎ ከምቲ ካልእ ስታይ ኣይኮነን። ከምዚ ቁርተይ ሕብሪ ለኻኺዮም ገለ ዓይነት ኣይኮነን። It's just amazingly historical ዝኾነ ኢቨንት እዩ። ኣሰራርሖም ድማ ብትኽክል ኣብቲ እዋንቲ ዝነበረ ናይ ሮማውያን ስርዓት፣ ናይ ሮማውያን ሕጊ፣ ናይ ሮማውያን እንታይ ሽሙ መቕጻዕቲ፣ እዚ ኩሉ ነገር ኣብ መጽናዕቲ ገይሮም ብደንቢ ቴዎሎጂያንስ፣ ሂስቶሪያንስ ኩሎም ተኣኪቦም፣ እዚ ብዛዕባ እሱ ዝፈልጡ ሰባት ብደንቢ ተኣኪቦም እዮም ኣኪሬት መታን ክኸውን፣ ብኩሉ መገዲ ኣኪሬት ክኸውን ዝሰርሕዎ ሙቪ እዩ። ስለዚ ነቲ ጎይታ ንዓይ ንዓኻትኩም ዝገበረልና ነገር ክንሪኦ ጽቡቕ እዩ፣ ኣገዳሲ እዩ። It's very important to remind ourselves፣ ነብስና ከነዘኻኽር ክንክእል። ካብ ራእይ ዮሃንስ 5ይ ምዕራፍ ከነብብ እየ፣ ካብ ፍቕዲ 1 ክሳብ 5 ዘሎ ከነብብ እየ። ኩላትና መጽሓፍ ቅዱስ ዝሓዝና ሓቢርና ብሓንሳብ ከነብቦ ኢና። እግዚኣብሔር ይመስገን። እግዚኣብሔር ይመስገን። ወይ ቅዱስ መጽሓፍ ነውፅና ወይ ቅዱሳት ሴልፎናትና ነውፅእ። ናይቲ ዘመን ቴክኖሎጂ ማለት እዩ። ኦኬ፣ ምዕራፍ 5 ካብ 1 ክሳብ 5 ዘሎ ኢና ነንብብ። ኦኬ። ሬዲ? ኦኬ፣ ብሽም የሱስ ከንብቦ እየ። ኣብ የማን እቲ ኣብ ዙፋን ተቐሚጡ ዘሎ ድማ ብውሽጡን ብወጻኢኡን ተጻሒፉ ሸውዓተ ማሕተም እተጻሕፈ መጽሓፍ ርኤኹ። ሓደ ብርቱዕ መልኣኽ ድማ፣ "ነዚ መጽሓፍ እዚ ክግንጽሎ፣ ንማሕተሙ እውን ክፈትሖ ዝበቅዕ መን ኣሎ?" ኢሉ ብብርቱዕ ድምጺ ክጭድር ከሎ ርኤኽዎ። ነቲ መጽሓፍ እቲ ክግንጽሎ ወይስ ክርእዮ ኣብ ሰማይ ወይስ ኣብ ምድሪ ወይስ ኣብ ትሕቲ ምድሪ ንሓደ እኳ ኣይተኻእሎን። ኣነ ድማ ነቲ መጽሓፍ ክግንጽሎ ወይስ ዝርእዮ ብቑዕ ሓደ እኳ ስለ ዘይተረኸበ ብዙሕ በኺኹ። ካብቶም ሽማግለታት ሓደ ድማ፣ "ኣይትብከ፣ እንሆ እቲ ካብ ነገድ ይሁዳ ዝኾነ ኣንበሳ፣ እቲ ሱር ዳዊት፣ ነቲ መጽሓፍ ክግንጽሎ፣ ነቲ ሸውዓተ ማሕተም እውን ክፈትሖ ስዒሩ ኣሎ" በለኒ። ኣሜን። ብሩኽ ኣቦ፣ ስለዚ ህያው ዝኾነ ቃልካ ተመስገን። ኣሜን። ብሽም የሱስ ክርስቶስ እጽሊ ኣለኹ ጎይታ፣ ቃልካ እግዚኣብሔር ኣምላኽ ፊደል ዘይኮነስ ምግላጽ ሒዙ ናብ ልቢ ነፍሲ ወከፍና ክመጽእ እግዚኣብሔር ምሳና ክወሃሃድ ብሽም የሱስ እጽሊ ኣለኹ። ኣሜን። ብቃልካ ተዛረበና ጎይታ። ኣሜን። እቲ እተገብረልና ክንፈልጥ ጎይታ፣ ኣጸቢቑ ውሽጥና ክኣቱ እጽሊ ኣለኹ ጎይታ። ኣሜን። ብሽም የሱስ ክርስቶስ። ኣሜን። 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 እግዚኣብሔር ሽሙ ይባረክ። ኣሜን። ስለዚ ኣብዚ መጽሓፍ ቅዱስ ክንርኢ ከለና ብዛዕባ ተሓቲሙ ዝነበረ መጽሓፍ ይነግረና። እቲ ጥቕሉል መጽሓፍ ይብሎ። The scroll፣ ማሕተም ተገይሩሉ፣ ማንም ክፈትሖ ዘይክእል ማለት እዩ። ኣብ ሰማይ እውን ኣይተረኽበን፣ ኣብ ምድሪ እውን ኣይተረኽበን። ሸውዓተ ማሕተም እተሓትመ መጽሓፍ ርኢኹ ኢሉ ይዛረብ ሃዋርያ ዮሃንስ። እቲ ዝረኣዮ እዩ ዝዛረብ። እግዚኣብሔር ይመስገን። ስለዚ እቲ መጽሓፍ፣ እቲ ጥቕሉል መጽሓፍ እንታይ እዩ? ናተይን ናታትኩምን ኬዝ እዩ። ኣብ ቤት ፍርዲ ሓደ ጉዳይ ክቐርብ ከሎ ኩሉ ግዜ ኬዝ ኣሎ፣ ኬዝ ይጸሓፍ እዩ። ክሲ፣ ኦኬ፣ ክሲ ኣሎ። ዳሕራይ ድማ እቲ ጠበቓ መውጽኢ ዝኸውን ነገር ድማ መገድታት ንሱ ባዕሉ ዝጸሓፎ ነገራት ይጽሕፍ ማለት እዩ። ሕጂ እዚ ፋይል፣ ሕጂ ኣብ ሰማይ ናተይን ናታትኩምን ጉዳይ ዝሓዘ ጥቕሉል መጽሓፍ ነይሩ። ሕጂ ነዚ መጽሓፍ እዚ ክኸፍቶ ዝኽእል እሞኒ ኣነ ነዚ ኬዝ እዚ ክሕዞ ክእል እየ ዝብል ጠበቓ ኣይተረኽበን። ኣብ ሰማይ ኣይተረኽበን፣ ኣብ ምድሪ ድማ ኣይተረኽበን። ንምንታይ? ሓያል ዝኾነ ኬዝ እዩ። ማንም ክስዕሮ ዘይክእል ዓይነት ኬዝ እዩ። ቁርተይ ናብዚ ምድራዊ ዝነበረ ሓደ ኬዝ ክመልሰኩም እዩ። ዮሴፍ ወዲ ያዕቆብ ኣብ ግብጺ ባርያ ኮይኑ ተሸይጡ ክመላለስ ከሎ፣ ኣብ እንዳ ጶጢፋር ክሰርሕ ከሎ፣ ሰይቲ ጶጢፋር ብብዙሕ ፈተና ትፍትኖ ነይራ። ሕጂ እዚ ኬዝ ናይ ዮሴፍ ኬዝ ኣነ ሓደ ግዜ ከንብብ ከለኹስ፣ ነዚ ኬዝ እዚ ክፈትሖ ዝኽእል መን ኣሎ? ማንም ሰብ የለን። ንምንታይ? ሃርድ ኤቪደንስ ሒዛ ኣላ እዛ ሰብ እዚኣ። ዝሓዘቶ ኤቪደንስ ድማ እንታይ እዩ? እምቢ ኢልዋ ንሱ ካብኣ ክሃድም ከሎ ክዳኑ ሒዛ፣ ነቲ ናቱ ጋርመንት ሒዛ ኣትሪፋ ኣላ። ኦኬ፣ ስለዚ ኤቪደንስ ኣለዋ እዩ፣ ሃርድ ኤቪደንስ ኣለዋ እዩ። ስለዚ ማንም ጠበቓ ነዚ ኣይ ኣነ ነዚ ኬዝ ክሕዞ ኣይክእልን እየ፣ I'm sorry ክብል ማለት እዩ። ወይ ከዓኒ ክፍትን እየ ግን ኣይመስለንን እዩ ዝብል። ኦነስት ኮይኖም ይነግሩካ እዮም ጠበቓታት፣ ኣንለስ ገንዘብካ ክበልዑ ተዘይደልዩ። ስለዚ ዮሴፍ ግን ቃል ኣምላኽ እንታይ ይብል? ዮሴፍ ግን ይብል ቃል ኣምላኽ፣ መጽሓፍ ቅዱስ ክነግረና ከሎ ናብ ቤት ማእሰርቲ ከም ዝኸደ፣ ከም ዝወረደ ይነግረና። ግን እንታይ ይብል? ዮሴፍ ድማ እግዚኣብሔር ምስኡ ነበረ፣ ምሕረት ድማ ኣብዝሓሉ ይብለና። ኣሜን። እዚ ብጽድቂ ዝመላለስ ዝነበረ ሰብዚ ምሕረት ገበረሉ ይብለና። ኣሜን። እዚ ኣነ ንስኻትኩምን ዋላ ብጽድቂ ብጽቡቕ ብጭውነት ዋላ እንደተመላለስና ዘንብረና ግን ምሕረት እግዚኣብሔር ኣምላኽ። ኣሜን። ስለዚ ኬዝ ናይ እግዚኣብሔር፣ ናተይ ናታትኩም ኬዝ ኣብ ኢድ እግዚኣብሔር ጥራይ፣ ማንም ጠበቓ ክፈትሖ ኣይኽእልን እዩ። ንምንታይ? ሃርድ ኤቪደንስ ኣለና እዩ። ሰይጣን ናተይ ናታትኩምን ኬዝ ሒዝዎ ኣሎ እዩ። ክኸስስ ዝኽእለሉ፣ ነቲ ኬዝ ክስዕር ዝኽእለሉ ሙሉእ ዝኾነ ፋይላት ኣለዎ እዩ። ብኤቪደንስ ማለት እዩ። እቲ መፍትሕ ኣብ ኢዱ እዩ ዘሎ። ሕጂ ዮሃንስ ነዚ ኬዝ እዚ እዩ ርእይዎ። ነዚ ኬዝ እዚ ርእይዎ። ኣብ ሱዳን ዝነበርናሉ ግዜ፣ እግዚኣብሔር ይመስገን፣ ሓደ ሓውና ነይሩ። ሕጂ ሽሙ ዩኒክ ዓይነት ሽም እዩ። ወረቀት ይበሃል ሽሙ። ኦኬ? ትፈልጡ ኢኹም፣ ብፍላይ ኣብ ጎጃም ከባቢ ዘለዉ ሰባት ሽሞም ምስቲ ህይወቶም፣ ናብርኦም፣ እሞ ምስ ናይ ኣቦኦም ዝኸይድ እዮም ሽም እዮም ዘውፅኡ። ሕጂ ወረቀት ይበሃል። ሕጂ ሓደ መዓልቲ ሓተዮ፣ ከመይ እዚ ሽምካስ ወረቀት ከመይ ተባሂሉ ገለ ኢለዮ። ሕጂ እንታይ ኢለኒ፣ ኣባተይ ፍርዲ ቤት ኬዝ ነበሮ ኢለኒ። ናይ ቤት ፍርዲ ጉዳይ ነይርዎ ኣቦይ ኢሉ። እና ናብ ቤት ፍርዲ ከይዱ፣ ኣደይ ድማ ንዓይ ጥንስቲ እያ ነይራ እዩ። ሕጂ ኣብ ቤት ፍርዲ ይመላለስ ነይሩ። መወዳእታ ፋይናሊ ኣይተፈርደሎምን ኣብኡ፣ you know፣ ኣይተፈርደሎምን፣ ተሳዒሮም ማለት እዩ። ሕጂ ገዛ ክመጽእ ከሎ ኣቦይ፣ ሰበይትኻ ወሊዳ ኣላ፣ ሓሪሳ ተባሂሉ ማለት እዩ። ኦኬ፣ በቃ። ስለዚ ሽሙ መን ኢሎሞ? ወረቀት ኢሎሞ ማለት እዩ። ሽሞም መን እዩ ናይዞም ሰብኣይ? እምቢ ኣለ። ወረቀት እምቢ ኣለ። ወረቀት ማለት ኬዝ ማለት እዩ። ፋይል። ኦኬ፣ ስለዚ ሽሙ መን ማለት እዩ? ፋይል። ኦኬ፣ ኬዝ ፌይል ማለት እዩ። ኦኬ፣ ሽሙ ኬዝ፣ ሽም ኣቦ ድማ ፌይል። ኬዝ ፌይል። ወረቀት እምቢ ኣለ። ኦኬ፣ ስለዚ ኣነ ንስኻትኩም ኩላትና ከምዚ ዓይነት ሽም ተሸኪምና ንኸይድ ዘለና። ወረቀት እምቢ ኣለ ኢና። ነፍሲ ወከፍ። ኦኬ፣ ኩላትና ኣነ ንስኻትኩምን ወረቀት እምቢ ኣለ። ምክንያቱ ናተይ ናትኩምን ኬዝ ፌይል ዝገበረልና ሰባት ኢና። ናተይ ናትኩምን ኬዝ ኦልሬዲ በቃ ተወዲኡ እዩ። እዚ ተሓቲሙ ተወዲኡ በቃ። ናይ ዘለኣለም ሞትን ናይ ዘለኣለም ጥፍኣትን ሲኦልን ይጸበየኩም ተባሂሉ ማሕተም ዝተገብረሉ ጉዳይ እዩ ነይሩ። ዝተቆረጸ ጉዳይ እዩ ነይሩ። ተስፋ ዘቁርጽ ጉዳይ እዩ ነይሩ። ናትካ ኬዝ፣ ናትኪ ኬዝ፣ ናይ ነፍሲ ወከፍና ኬዝ፣ ታሪኽና ናይ መወዳእታ ሲኦል ክኸውን ተፈሪድና ዝነበርና ሰባት ኢና። ኦልሬዲ ቁጥዓ ናይ እግዚኣብሔር ኣባና ክፈስስ ዝተወደአ ጉዳይ ነይሩ። That's it። ንምንታይ ገለ ገለ ሰባት ሕጂ ብዛዕባ ጎይታ ክነግሮም ከለኹ፣ እግዚኣብሔር ሲ ንምንታይ እዩ ፈቃር ኣምላኽ እንከሎ ንምንታይ ሲኦል ንምንታይ ኣዳልዎ? ንምንታይ ናብ ናይ ዘለኣለም ሞት ንደቂ ሰባት ንምንታይ ናብኡ ይሰዶም? ምሕረት ዘይገብረልና ስቕ ኢሉ። Yes፣ እግዚኣብሔር ምሕረተኛ ኣምላኽ እዩ። But at the same time, he is a righteous judge። ካብቲ ናቱ ስታንዳርድ እንድሕር ወሪዱ ጻድቕ ክበሃል ኣይከኣልን እዩ። ፖዚሽኑ ኦልሬዲ እስታይ ኮይኑ ኣሎ ማለት እዩ። ኮምፕሮማይዝ ኮይኑ ኣሎ ማለት እዩ። ጻድቕ ስለ ዝኾነ እግዚኣብሔር ብጽድቂ ክፈርድ ስለ ዘለዎ ነቲ ኣብ ውሽጡ ዘሎ ኣብ ልዕሊ ሓጢኣት ዘለዎ ቁጥዓ ግድን ከውፅኦ ክኽእል ኣለዎ። እግዚኣብሔር ጃስት እዩ፣ ራይቸስ ጃጅ እዩ። እግዚኣብሔር ይመስገን። ኣሜን። ጃስቲስ ይፈልጥ እዩ እግዚኣብሔር። ግን ምስ ጽድቁ ዝቃረን ነገር ግን ክገብር ኣይክእልን እዩ እግዚኣብሔር። It's impossible። ኩሉ ዝኽእል ኣምላኽ እዩ እግዚኣብሔር። የስ፣ ይኽእል እዩ። ግን ዘይክእሎ ነገር ድማ ኣሎ እዩ። ምስ ጽድቁ ዝቃረን ነገር፣ ዝጻረር ነገር ክገብር እግዚኣብሔር ኣይክእልን። ንምንታይ? ጻድቕ ስለ ዝኾነ። ንሓጢኣት ስቕ ኢሉ ምሕረት እንድሕር ገይሩ ነቲ ናቱ ስታንዳርድ፣ ይቕሬታ፣ I don't know why this is bothering me. Anyways, yeah፣ ሕጂ እንታይ እዩ? ምስቲ ናቱ ጽድቂ ዝቃረንን ዝጋጨውን ነገር እግዚኣብሔር ኣይገብርን እዩ። ፒሪየድ። ስለዚ እግዚኣብሔር ኣነ ንስኻትኩም መጽሓፍ ቅዱስ ክነግረና ከሎ ኣብ ኤፌሶን ደቂ ቁጥዓ ነበርኩም ይብለና። ደቂ ቁጥዓ ነበርኩም እንታይ ማለት እዩ? እግዚኣብሔር ቁጥዑ ኣብ ልዕሌኹም ከፍስሰልኩም ሲ ተዳሊኹም ነርኩም። ንምንታይ? ሓጢኣተኛታት ስለ ዝኾንኩም፣ ካብ ኣምላኽ ርሒቕኩም ስለ ዝነበርኩም፣ ተስፋ ስለ ዘይነበረኩም፣ ኣንጻር ኣምላኽ ስለ ዝነበርኩም። Can you imagine? You፣ ብዛዕባኻትኩም፣ ብዛዕባይ ኢና ንዛረብ ዘለኹ። ኣነ ኣንጻር ኣምላኽ፣ ኣነ ጸላኢ ኣምላኽ ዝነበርኩ። ንስኻትኩም ድማ ከምኡ ምሳይ ኣንጻር ኣምላኽ ዝነበርና። ደቂ ቁጥዓ፣ ደቂ ቁጥዓ ይብለና ቃል ኣምላኽ። ነቶም ጸላእቱ ንዝነበርና ንዓና ይብል ቃል እግዚኣብሔር ኣምላኽ፣ ንዓና። እግዚኣብሔር ኣምላኽ ሽሙ ንዘለኣለም ብሩኽ ይኹን። ሃሌሉያ። ስለዚ ናይ ዘለኣለም ሞት ፍርዲ እቲ ጽሑፍ፣ እቲ ስክሮል ዝሓዞ ማለት እዩ፣ መደብ ድሕነት ኣምላኽን ናይ ዘለኣለም ህይወትን። እዚ እዩ እቲ ኬዝ ነይሩ። ስለዚ ኣብ ሮሜ 3:11 ቃል ኣምላኽ ክዛረብ ከሎ ከምዚ መጽሓፍ ቅዱስ ሮሜ 3:11 ክሳብ 17 ከምዚ ይብል፣ ሓደ እኳ ዘስተብህል የልቦን፣ ሓደ እኳ ንኣምላኽ ዝደልዮ የልቦን። ኩላቶም ዘንበሉ፣ ኩላቶም ሓቢሮም ዘይጠቕሙ ኮኑ። ጽቡቕ ዝገብር የለን፣ ሓደ እኳ የልቦን፣ ሓደ እኳ። ጉሮሮኦም ክፉት መቓብር እዩ፣ ብልሳናቶም ይጥብሩ። ኣብ ትሕቲ ከናፍሮም ሕንዚ መርዚ መንደልቶ ኣሎ። ኣፎም መርገምን ምርን ምሉእ እዩ። ኣእጋሮም ንምፍሳስ ደም ቅልጡፍ እዩ። ኣብ መገዶም ጥፍኣትን ጸበባን ኣሎ። ንመገዲ ሰላም ከኣ ኣይፈልጥዋን እዮም። This is my story. This is your story. ብዛዕባይ እኮ ይዛረብ ዘሎ እዚ ቃል እዚ። ብዛዕባይ እኮ ይዛረብ ዘሎ። This is my story. This is your story. This is your story. ኣብ ኤፌሶን 2 ፍቕዲ 3 ድማ እንታይ ይብል? ንሕና ኩላትና ኸኣ ነቲ ናይ ስጋን ናይ ሓሳባትን ድሌት እናገበርና ይብል፣ ቀደም ብትምኒት ስጋና ምሳታቶም ንነብር ነበርና። ከምቶም ካልኦት እውን ብባህሪና ደቂ ቁጥዓ ነበርና። ደቂ ቁጥዓ ነበርና። እንታይ ማለት ደቂ ቁጥዓ ማለት? በቃ ንቁጥዓ ዝተዳለና ሰባት ማለት እዩ። እግዚኣብሔር ቁጥዑ ከፍስሰልናስ ዝተመደብና ሰባት ማለት እዩ። በቃ that's it። ካልእ ስታይ የለን። ቁጥዑ ኣብ ልዕልና ከፍስስ እግዚኣብሔር we were ready። ተፈሊና ዝነበርና ሰባት ኢና። እግዚኣብሔር ሽሙ ይባረክ። ዮሃንስ ነዚ ኩሉ ነገር ብራእይ ክርኢ ከሎ ኣብ ሰማይ ተወሲዱ እዩ ዝሪኦ ዘሎ ነገር እዩ። ነቲ መጽሓፍ እቲ ክግንጽሎ ወይስ ክሪኦ ኣብ ሰማይ ወይስ ኣብ ምድሪ ወይስ ኣብ ትሕቲ ምድሪ ንሓደ እኳ ኣይተኻእሎን እዩ። ምን በቃ ኣይተኻእለን። ኣብ መዝሙር 14:2 ንእግዚኣብሔር ዝደሊ ለባም እንተሎ ክርኢ ኢሉስ እግዚኣብሔር ካብ ሰማይ ናብ ደቂ ሰብ ጠመተ ይብል። ረኺቡ ዶ? ኣይረኸበን። There was no one። ዋላ ሓደ ሰብ ኣይነበረን። ኣብ መዝሙር 53:2 ክሳብ 4 ድማ ከምዚ ተመሳሳሊ ነገር። መዝሙር 53 ካብ 2 ክሳብ 4፣ ኣምላኽሲ ሓደ ለባም ንኣምላኽ ዝደልዮ እንተሎ ክርኢ ካብ ሰማያት ናብ ደቂ ሰብ ኣንቆልቂሉ ይጥምት። ኩሎም ዓልዮም ብዘለዉ ተባላሽዮም፣ ሰናይ ዝገብር የልቦን፣ ሓደ እኳ የልቦን። እቶም ንህዝበይ ከም እንጌራ ዝበልዕዎ ናብ ኣምላኽ ድማ ዘይምህለሉ ገበርቲ እከይ ሲ ከቶ ዶ ምስትውዓል የብሎምን እዮም እናበለ ይቕጽል። እዚ ናተይ ናሃትኩምን ታሪክ እግዚኣብሔር ይዛረብ ዘሎ። በቃ ጉዳይና ተባላሸወ ነገር እዩ። ሓደ ግዜ እንታይ ኮይኑ፣ ካብ ግሮሰሪ ኣቑሑት ገዚአ፣ ግሮሰሪ ገዚአ፣ ሕጂ ናብ ገዛ ሒዘዮ ከይደ፣ ዘእትዎ ነገር ኣትየ ማለት እዩ። ሕጂ ፕላስቲክ ተሸፈነ እዩ፣ ስጋ ነይሩ። ዳሕራይ በዓልቲ ቤተይ ኣብያ ኣሎ ስጋ እኮ ኢለካ ነይረ ኢላትኒ፣ ገዚአ ኣለኹ ኢለ እያ። ቼክ ገይረ የለን። ኣብ ማኪና ከይደ ቼክ ገይረ የለን። ዳሕራይ ድሕሪ ነዊሕ ግዜ ማኪና ክፀበ ከለኹ ኣብ ትሕቲ እቲ ወንበር ኣብኡ ኮይኑ ፀኒሑ ማለት እዩ። After 3 weeks ማለት እዩ። ካብኡ ከውፅኦ ከለኹ it was that's it፣ ናብ ጋርቤጅ ዝኸይድ ነገር። ኣብ ፕላስቲክ ብደንቢ ስለ ዝተዓሸገ ኣይጨነወን። ናብ ደገ ኣይወፅን ትጨና። ግን ኢማጂን፣ እዚ ኩሉ ግዜ ግን ዝጨነወ ዝተባላሸወ ነገር እዩ ኣነ ሒዘ ዝዘውር ነይረ። ናተይ ናሃትኩምን ህይወት ድማ ከምኡ ተባላሸወ ማለት እዩ። Good for nothing፣ ምንም ተስፋ ዘይብሉ። ዋላ ክሓጥቦ ተበልካ just ሞሽሚሹስ ተባላሸወ ማለት እዩ። እንተ ዝኽፈት ሕጂ ነቲ ከባቢ ሙሉ ከጭኑ ዝኽእል ነገር ማለት እዩ። ናተይ ናታትኩምን ታሪክን ህይወትን ከምኡ እዩ። እንተ ዝኽፈት ኣብ ከባቢኻ ማንም ሰብ ክርከብ ከም ዘይክእል ማለት እዩ። ኢማጂን፣ ናተይ ህይወት ተዝኸፍቶ ኣነ ብዘይ ክርስቶስ ኮይነ ናተይ ህይወት ተዝኸፍቶ ኣብዚ ሓደ ሰብ ኮፍ ዝብል ሰብ የለን። Nobody። ታሪክና ኣሕዋተይ ዝተባላሸወን ዘይጠቅምን እዩ። እግዚኣብሔር ግን ሰባት ገይርና። እግዚኣብሔር ሽሙ ይባረክ። ንዓይ ሰብ ዝገበረኒ እሱ። ኣሜን። ሽም የሱስ፣ ሽም ኣምላኽና ተባረኸ። ሃሌሉያ። እግዚኣብሔር ኣምላኽ ሽሙ ይባረክ። ስለዚ ዮሃንስ ነዚ ምስ ሰምዐ ማለት እዩ፣ ኣብ ሰብ ማንም ሰብ የለን ተባሂሉ ሆፕለስ ኬዝ እዩ እዚ ጉዳይ እዚ ምስ ተባህለ እንታይ ኮይኑ በኺዩ? እንታይ ይብል? ብዙሕ በኺኹ ይብል። ኣነ ድማ ነቲ መጽሓፍ ዝግንጽሎ ወይስ ዝሪኦ ብቑዕ ሓደ እኳ ስለ ዘይተረኽበ ብዙሕ በኺኹ ይብል። እዚ ብኽያት ዝብል ክሌሮስ ዝብል ቃል ናይ ግሪክ እዩ ዘለዎ። ክሌሮስ ማለት being broken down ማለት እዩ። ከምዚ broken totally ምሕምሻሽ ማለት እዩ። ተሓምሽሸ እዩ ዝብል ዘሎ። I was completely broken። እቲ በኽየ ዝብል ድማ እንታይ እዩ? ናይ ወይሊንግ ዓይነት ነገር፣ ወይል ናይ ምግባር በቃ እህታ ዘለዎ በቃ ተስፋ ዘይብሉ በቃ እንታይ እሞ ተስፋ ኣሎ ድሕሪ ሕጂ በቃ there's no way በቃ ኣብ ዝብል ዓይነት ከም ዝነበረ እዩ እቲ ቃል ዝገልጽ ማለት እዩ። ኦኬ፣ እቲ ወይሊንግ፣ ወይል ምግባር ከዓ እቲ ብኽያት ከምዚ በምሓርኛ የሲቃ ለቅሶ ይበሃል ሓቂ? ሲቃ ከምኡ ማለት እዩ። ኣብ ውሽጥኻ ከምዚ ስታይ በቃ ተስፋ ምስ ሰኣንካ ምንም ነገር የለን ምስ ተባሃልካስ ዝወፅእ ቃል ማለት እዩ። እስከ I'll try to ስታይ ክገብር ክፍትን እያ። በቃ ተስፋ ዘይብሉ ናይ መወዳእታ ቅብፀት ብኽያት ወይል ምግባር ማለት እዩ። በቃ ከምዚ ዓይነት ብኽያት ትሰምዕ ከለኻ፣ you know፣ ብፍላይ ኣብቲ ናትና ኣብ ባህልና ብፍላይ ወዲ ኣይበክን፣ ሓቀይ ቁርጥም እዩ ዘሎ። ወዲ እንድሕር በኽዩ፣ that means ዓብዪ ብሮክነስ ኣብ ውሽጡ ኣሎ ማለት እዩ። ያ ሰብኣይ እንዲኻ እናተባሃልና ዓቢና፣ ሓቀይ ያ ሰብኣይ እንዲኻ፣ you know፣ ከምኡ እናተባሃልና ኢና ዓቢና። ስለዚ ወዲ ክበኪ ከሎ ከቢድ ኬዝ ኣሎ ማለት እዩ። ዮሃንስ ከምኡ እዩ በኽዩ። በቃ he was completely broken, crushed እዩ ኮይኑ። He was completely crushed። ምክንያቱ ምንም ተስፋ ኣይነበረን። ንባዕሉ ጥራይ ኣይኮነን እኮ፣ ንኩሉ ሂዩማኒቲ እዩ ተራእይዎ። በቃ እሞ በቃ ምንም ተስፋ የለን፣ ተስፋ የለን። በኽዩ፣ በኽዩ። ቅብጸት፣ ፍጹም ተስፋ ምቑራጽ ማለት እዩ። በኽዩ። ሽዑ እንታይ ይብል? ነቲ መጽሓፍ ግንጽሎ፣ ነቲ ሸውዓተ ማሕተም እውን ክፈትሖ ተባሂሉ ድማ ተዛሪቡ ማለት እዩ። እንታይ ይብል ኣብዚ? ካብቶም ሽማግለታት ሓደ ድማ ይብል። ካብቶም ሽማግለታት፣ ኣብኡ ዘለዉ 24 ሽማግለታት ሓደ ድማ ይብል፣ ኣይትብከ፣ እንሆ እቲ ካብ ይሁዳ፣ ካብ ነገድ ይሁዳ ዝኾነ ኣንበሳ፣ እቲ ሱር ዳዊት፣ ነቲ መጽሓፍ ክግንጽሎን ነቲ ሸውዓተ ማሕተሙን ክፈትሖን ስዒሩ ኣሎ በለኒ። እግዚኣብሔር ሽሙ ይባረኽ። ኣሜን። ዋው! ኣብቲ ተስፋ የለን ተባሂሉስ፣ ኮምፕሊትሊ ተሓምሺሽካ ክትበኪ ከለኻ መጺኡስ፣ ኦ፣ ተኸፊሉልካ እኮ እዩ ክትበሃል ከለኻ፣ ኢማጂን፣ ኢማጂን። ነቲ በቃ ተስፋ የለን ተባሂልካ፣ this is it፣ እሞ በቃ ምንም ነገር የለን ኢልካስ፣ ኣብ ተስፋ ኣብ ዝቆረጽካሉ ግዜ መጺኡ ሓደ ሰብ ኣጆኻ ተስፋ ኣሎ ክብለካ ከሎ፣ ኣጆኻ ኣነ ኣለኹ ክብለካ ከሎ፣ እግዚኣብሔር ሽሙ ይባረኽ። ሃሌሉያ። እቲ ካብ ነገድ ይሁዳ ዝኾነ ኣንበሳ፣ እቲ ሱር ዳዊት፣ ነቲ መጽሓፍ ክግንጽሎን ነቲ ሸውዓተ ማሕተሙን ክፈትሖ ስዒሩ ኣሎ ኢሉኒ ቃል ኣምላኽ። እግዚኣብሔር ይመስገን። ናተይ ናትኩም ታሪክ እግዚኣብሔር ሽሙ ይባረኽ። የሱስ ክርስቶስ ጎይታ እዩ። ኣብ ኤፌሶን 2 ካብ 1 ክሳብ 9 ከምዚ ይብል፣ ንስኻትኩም ቀደም ከም ንብረት እዛ ዓለም እዚኣ፣ ከምቲ መንፈሱ ሕጂ ኣብቶም ደቂ ዘይምእዛዝ ዝገብር ዘሎ ሓለቓ ስልጣን ኣየር እተመላለስኩም፣ ብበደልኩምን ብኣበሳኹምን ምዉታት ዝነበርኩም፣ ንኣኻትኩም ህያዋን ገበረኩም። ንሕና ኩላትና ኸኣ ነቲ ናይ ስጋን ናይ ሓሳባትናን ድሌት እናገበርና፣ ቀደም ብትምኒት ስጋና ምሳታቶም ንነብር ነበርና። ከምቶም ካልኦት እውን ብባህሪና ደቂ ቁጥዓ ነበርና። ግናኸ፣ ግናኸ፣ that's a game changer. ኦኬ፣ እግዚኣብሔር ሽሙ ይባረክ። ፍቕዲ 4 ግን እንታይ ይብል? ግናኸ ይብል፣ እግዚኣብሔር ይመስገን። Thank you ሙሴ። ግናኸ እቲ ብምሕረት ሃብታም ዝኾነ ኣምላኽ፣ ምእንቲ እታ ብኣኣ ዘፍቀረና ዓባይ ፍቕሩ፣ ንሕና ብበደልና ምዉታት ከሎናስ፣ ምስ ክርስቶስ ህያዋን ገበረና። ብጸጋ ኢኹም ዝደሓንኩም። ብጸጋ ማለት እንታይ ማለት እዩ? ብጸጋ ኢኹም ዝደሓንኩም ማለት እንታይ ማለት እዩ? ብናጻ ማለት እዩ። ምንም ብዘይክፈል። ጸጋ ማለት ብኸምኡ ዝወሃበካ፣ ግን ድማ ዋላ ክኸፍል እየ ደሓን ኢልካስ፣ ደሓን ምስ ረኸብኩ ክኸፍል እየ ኢልካስ፣ ዋላ ክትከፍሎ ዘይትኽእሎ ነገር ማለት እዩ። It's impossible to pay this back. ብጸጋ ኢኹም ዝደሓንኩም፣ ምስኡ እውን ኣተንስኣና። ኣብቲ ዝመጽእ ዘመናት ብሕያውነቱ እቲ ብሉጽ ሃብቲ ጸግኡ ብክርስቶስ የሱስ ኣባታትና ምእንቲ ኸርኢ፣ ኣብ ሰማያት ብክርስቶስ የሱስ ምስኡ ኣቐመጠና። ሓደ እኳ ከይምካሕሲ ካብ ግብሪ ኣይኮነን። ብእምነት፣ ብእምነት ብጸጋ ኢኹም ዝደሓንኩም። እዚ ኸኣ ውህበት ኣምላኽ እዩ እምበር ካባኻትኩም ኣይኮነን። እዚ ዝግብኣኩም ዝነበረ፣ ንስኻትኩም ደቂ ቁጥዓ ስለ ዝነበርኩም ናይ ዘለኣለም ሞት፣ ጥፍኣት እዩ ዝግብኣኩም ነይሩ። እግዚኣብሔር ግን ብምሕረት ሃብታም ስለ ዝኾነ፣ ካብቲ ዓቢ ፍቕሩን ጸጉን እተላዕለ፣ ብኸምኡ ዘይግብኣኩም unmerited favor ረኺብኩም። Unmerited, undeserved, deserve ዘይትገብርዎ፣ ክወሃበኩም ዘይግባእ ነገር እግዚኣብሔር ሂብኩም። ዋው! ንሓደ ጥዑይ ሰብ ምናልባት ሓደ ሰብ ዋጋ ክኸፍል ይኽእል ይኸውን። ንሓደ ምንም ነገር ዘይብሉ፣ ክመውት ዝግብኦ፣ ጃስቲስ ኣብ ልዕሊኡ ክወሃብ፣ ክግበር ዝግብኦ ሰብ የፍቀሮ፣ ምሕረት ክገብረሉ ኣለኹ ምባል ግን ከቢድ እዩ፣ ኣይከኣልን እዩ። ሓንቲ ታሪኽ ጽሒፈ ትማሊ፣ ኮፍ ኢለ ብዛዕባ እዚ ነገር እዚ እናሓሰብኩስ፣ ስኢለ ሓንቲ ታሪኽ ጽሒፈ። ከንብቦ እየ። ከምዚ ይብል። ኣብ ሓንቲ ንእሽቶ ሰሜናዊት ኢትዮጵያ እትርከብ ሓንቲ ንእሽቶ ከተማ፣ ሓደ ዘስካሕክሕ ገበን ኣብቲ ማሕበረሰብ ኣጋጠመ። ገብራይ ዝተባህለ መንእሰይ ኣብ ዕሸል ዕድሚኡ ብዘስካሕክሕ መገዲ ተቐቲሉ። ማለት፣ ኣብ ሓደ ጎደና ብዘጋጠመ ትርጉም ኣልቦ ባእሲ፣ ሓደ ኪሮስ ዝተባህለ ካልእ መንእሰይ፣ ኪሮስ ንወዲ እውን ንጓሉን ይኸውን እዩ፣ ሓቀይ? ያ? ኦኬ። ንኹላትና መታን ክኸውን ኢለ ይኸውን ገይረ። ኦኬ፣ I'll get back to that. ሓደ ኪሮስ ዝተባህለ መንእሰይ እናተነሓንሐ ደሓን ሓደ መዓልቲ ክቐትለካ እየ እናበለ የፈራርሆ ነበረ። ኣብ ሓንቲ ጽምውቲ መዓልቲ ድማ ተሓቢኡ ጸኒሑ ብኻራ ኣብ 23 ቦታታት ኣፍ ልቡ ወጊኡ ቀተሎ። እቲ ቀታሊ ኪሮስ ዝተባህለ ሰብ ካብ ንእስነቱ ጀሚሩ ብዙሕ ናይ ጸልማት ታሪኽ ዘለዎ፣ ካብ ንእስነቱ ብዙሕ ሽግርን መንጸግትን ዝመልኦ ህይወት ዘሕለፈ መንእሰይ ድማ፣ እቲ መንእሰይ ድማ ተታሕዘ፣ ብቕልጡፍ ድማ ናብ ፍርዲ ቀረበ። ኣብታ ፍርዲ ዝተዋህበላ መዓልቲ እቲ ቤት ፍርዲ ዕጹው እዩ ነይሩ። ኩሉ መርትዖታት ድማ ኣዝዩ ብዙሕን ምስክር ዘየድልዮን እዩ ነይሩ። ዳያኑ ድማ ብምሉእ ድምጺ ተሰማሚዖም፣ ኪሮስ ድማ ርእሱ ኣድኒኑ ደው ኢሉ ዳኛ ከምዚ ዝስዕብ ዝብል ቃል ከቕርብ ከሎ ሰምዐ። ኪሮስ፣ ብሰንኪ ቅትለት ገብራይን ብዝፈጸምካዮ ዘስካሕክሕን ምሕረት ዘይብሉ ጨካን ኣቀታትላ፣ ክልተ ተኸታተልቲ ናይ ዕድመ ልክዕ ማእሰርቲ፣ ማለት ን370 ዓመታት ክትእሰር ተፈሪድካ፣ ክሳዕ ዕለተ ሞትካ ድማ ኣብ ቤት ማእሰርቲ ዘመንካ ክተሕልፍ ፍትሒ ዝጠልቦ ኮይኑ ረኺብናዮ ኣለና። ገሊኦም ኣብቲ ቤት ፍርዲ ንዝነበሩ ከቢድ ስንባድ፣ ንገሊኣቶም ድማ ከቢድ ሓዘን ወረዶም። ኣደ ኪሮስ ድማ ኣምሪራ ክትበኪ ጀመረት። ዳኛ ነቲ ናይ ዳንነት ልብሱ ቅድሚ ምውራዱ ግን ካብ ቅድሚት መስርዕ ድምጺ ተሰምዐ። "ክቡር ዳኛ" በለ ኣቦ እቲ መዋቲ ኣቶ ዘርኡ ቀስ ኢሉ ካብ ዝተቐመጦ እናተንስአ፣ "ክዛረብ ዶ ምኸኣልኩ?" በለ። ኣብቲ ቤት ፍርዲ ድማ ሃንደበት ስቕታ ኮነ። እቲ ዳኛ ኣዝዩ ሰንቢዱ፣ ግን ከኣ ተገሪሙን ርእሱ ኣቕኒዑ፣ "ተዛረብ" በሎ። ኣቶ ዘርኡ ንቕድሚት ቀረበ። ገጹ ብሓዘን ጸልሚቱ፣ ንብዓት ኣዒንቱ ኣብ ገጹ ብማንታ ማንታ እናወረደ፣ እቲ ኣብ ገጹ ዝነበረ ከቢድ ናይ ልቢ ስብራት ከም ጽሑፍ ከም ዝንበብ ኮይኑ፣ ኣእጋሩ እናንቀጥቀጠ፣ ኢዱ ሓፍ ኣቢሉ፣ "ንወደይ ስኢነዮ እየ" ክብል ስምዒቱ ከረጋግእ እናፈተነ፣ "ነዚ ቃንዛ እዚ ድማ ኣብ ነፍሲ ወከፍ መዓልትታት ህይወተይ ተሰኪመዮ ክነብር እየ። ኣነ ናብዚ ዝመጻእኩ ግን ተወሳኺ መቕጻዕቲ ክሓትት ኢለ ኣይኮነን። ምስ ብዙሕ ይቕሬታ፣ ምናልባት እውን ማንም ዘይጽበዮ ሕቶ ክቐርብ እየ መጺአ። ንኪሮስ ብምሉእ ልበይ ይቕረ ኢለሉ ኣለኹ።" ነቲ ቤት ፍርዲ ድማ ድምጺ ምጉርምራም ክስማዕ ጀመረ። ኣቶ ዘርኡ ስዒቡ፣ "ፍትሒ ኣገዳሲ ምዃኑ እኣምን እየ። ክንዲ ምሕረት ግና ኣይከውንን እዩ። ወደይ ክሳዕ እታ ብርሃን ናይ ህይወቱ ሃንደበት ዝጸልመተትላ መዓልቲ ኣብ ልቡ ጸጋን ራእይን ሒዙ እዩ ዝነብር ነይሩ። ብዝኾነ ዓይነት መዐቀኒ ማንም ሰብ ኣብ ጸልማት ንዘለኣለም ክጠፍእ ክርኢ ድማ ኣይምደለየን። ኪሮስ ናይ ምልዋጥን ዝሓሸ ዜጋ ናይ ምዃን ዕድል ከም ዘለዎ እኣምን እየ። ስለዚ ከም ኣቦ ናይቲ ብኸንቱ ዝጠፍአ መንእሰይ ወደይ መጠን ንኪሮስ ክትፈትሖ እልምነካ ኣለኹ" ኢሉ ኣብ ቅድሚ እቲ ዳኛ ተንበርከኸ። "በጃኻ ምሕረት ብምሕረት ይለቐቕ። እዚ ታሪኽ ብሕነ ምፍዳይ ከይውዳእ ሓደራ" በለ። እቲ ዳኛ ንድሕሪት ጽግዕ ብምባል ዝምልሶ ሰኣነ። እቲ ቤት ፍርዲ ስቕታ ወሓጦ። ነቲ ገበን ዝፈጸመ ሰብን ኣቦ እቲ ህይወቱ ዝተወስደ ሰብን ጠመተ። እቲ ሓደ ብጣዕሳ ዝተመልአ፣ እቲ ካልእ ድማ ዘይንቡር ምሕረት ዝተመልአ ሰብ። ድሕሪዚ እቲ ጋቨል ወደቐ። ብሰንሰለታዊ ናይ ማእሰርቲ ፍርዲ ዘይኮነስ፣ ብኣዋጅ ናጽነትን ምሕረትን። እቲ ዳኛ ቀስ ኢሉ፣ ኣቦ እቲ ግዳይ፣ እቲ ኣዝዩ ዝበደለን ንወዱ ብዘስካሕክሕ መገዲ ንዝቐተለ ገበነኛ ሰብ ምሕረት ገይሩ ንኽፍታሕ ስለ ዝለመነ፣ እዚ ቤት ፍርዲ ድማ ነዚ ምሕረትን ሕቶን የኽብሮ። ኪሮስ፣ ካብዛ ሰዓት እዚኣ ክትከይድ ናጻ ኢኻ ኢሉ ለቐቖ። እቲ ቤት ማእሰርቲ ፍርዲ ዝነበረ ምጉርምራም ናብ ስቕታ ተቐየረ። ገሊኦም በኸዩ፣ ገሊኦም እውን ክኣምኑ ኣይከኣሉን። እቲ ሓቂ ግን ምንም ተስፋ ዘይነበሮ ኪሮስ ኣብቲ ኣቦ ግዳይ ምሉእ ምሕረት ጥራይ ዘይኮነስ ምሉእ ነጻነት ምርካቡ እዩ። ኪሮስ ምእማን እናተሳእኖ ተንበርኪኹ ንብዓት ኣብ ገጹ ይውሕዝ ነበረ። ካብ ፍርዲ ስለ ዘምለጠ ዘይኮነስ ካብ ፍትሒ ኣዝዩ ፍሉይ ውህበት ናይ ህይወት ዝኾነ ነገር ስለ ዝተዋህቦ፣ ማለት ካልኣይ ዕድል፣ ፈጺሙ ዘይግብኦ ምሕረት ምርካቡ እናሓሰበ እዩ ክበኪ ዝጀመረ። ካብታ መዓልቲ እቲኣ ንደሓር ኪሮስ ዝተቐየረ ሰብ ኮይኑ ይነብር ነበረ። ህይወቱ ንሰላምን ንኣገልግሎትን ንዝኽሪ ናይቲ ህይወቱ ዝወሰዶ ምሕረቱ ሓራ ዘውጽኦ ኣቦን ንምኽባር ወፍዩ ህይወቱ ክመርሕ ጀመረ። እዚ ታሪክ እዚ እቲ ናተይ ናሃትኩም ታሪክ ይመስል ይመስለኒ። ምክንያቱ ልክዕ ከምዚ ናይ ኪሮስ ዘስካሕክሕ ንሓደ ሰብሲ ብዘስካሕክሕ መገዲ ዝቐተለ ሰብ 370 ዓመት ክውሕዶ እዩ። ኦኬ? እዚ ኦፍ ኮርስ ክንድኡ ዝነብር ሰብ የለን፣ ግን ኣብ ሕጊ ከምኡ ይበሃል። ክሳብ ኣማኢት 700 ዓመታት ዝፍረዶም ሰባት ኣለዉ። እዚ እንታይ እዩ? መታን ኣጸቢቑ ክስምዖምን ከሕምሞምን ብዝብል ናይ ፍርዲ መስርሕ እዩ። በዚ ይኹን በቲ ኣነ ንስኻትኩም ነፍሲ ወከፍና ኪሮሳት ኢና። I am ኪሮስ፣ you are ኪሮስ፣ you are ኪሮስ። ነፍሲ ወከፍና ኪሮሳት ኢና። ኣብዚ ምድሪ እዚ ዝገበርናዮ፣ ኣብ ቅድሚ ኣምላኽ ዝገበርናዮ በደል ናብ ናይ ዘለኣለም ሞት ዘብጽሓና ክኸውን ከሎ፣ እግዚኣብሔር ግን በቲ ንዓና ዘይግብኣና ናይ ዘለኣለም ምሕረት ሂቡ እንደገና ካልኣይ ዕድል ሂቡና፣ እግዚኣብሔር ይመስገን። ስለዚ ቅድሚ 2000 ዓመታት ኣብዚ እዋን እዚ በዛ መዓልቲ እዚኣ ጎይታና የሱስ ክርስቶስ ኣብ መስቀል ተሰቒሉ ደሙ ኣክንዳይን ኣክንዳኹምን ወፍዩ እዩ። እግዚኣብሔር ይመስገን። ኣብ ቅድሚ እግዚኣብሔር ኣምላኽ ድማ ቅቡል ኮይኑ እቲ እሱ ዘፍሰሶ ደም ንዓይን ንዓኻትኩምን ከጽሪ ዝኽእል ሙሉእ ዝኾነ ብቕዓት ስለ ዘለዎ ኣነ ንስኻትኩም ዝነበረና ዕዳ ኩሉ ተደምሲሱ። ሽም እግዚኣብሔር ኣምላኽ ተመስገነ ይኹን። ክብሪ ንሃቦ ነዚ ኣምላኽ እዚ። ሃሌሉያ። እግዚኣብሔር ኣምላኽ። ስለዚ ኣነ ንስኻትኩምን declared free, free forever። እግዚኣብሔር ኣምላኽ ሽሙ ይባረክ። ስለዚ ንጎይታ ኣዚና ነመስግኖ። የሱስ ክርስቶስ ጎይታ እዩ። ሃሌሉያ። እግዚኣብሔር ኣምላኽ ተመስገነ ይኹን። ቅድሚ ሰለስተ ሰሙን ይኸውን ሓደ ሰብ ሓንቲ ንእሽቶ ክሊፕ ካብ ዩቱብ ሰዲዱለይ። እንታይ እዩ? ሓንቲ ጠንቋሊት፣ ዊችክራፍት ገለ ሳይ ትገብር ሰበይቲ፣ ሳይኪክ ማለት እያ። ዓባይ ሰበይቲ እያ ብዕድሚኣ፣ ምናልባት ኣብ ሰብዓታት ዘላ ሰብ እያ። እዛ ሰብ እዚኣ ናይ ኣሜሪካ ናይ CIA ከይተረፈ ይጥቀሙላ እዮም። ሃየር ገይሮማ ብስርዓት። She's a high level ጠንቋሊት ማለት እዩ። ሕጂ ዝተሓብአ ሚስጥራት ከይተረፈ ይሓትዋ፣ ትነግሮም ድማ ብኤቪደንስ ማለት እዩ። You see፣ እቲ ጸልማት ዓለም ናይ ባዕሉ ዝኾነ ምግላጽ ኣለዎ እዩ። ኦኬ? ስለዚ ንሳቶም ይጥቀሙላ ነይሮም። ሓደ ሰብ ኢንተርቪው ይገብራ ነይሩ እዛ ሰብ እዚኣ። ኢንተርቪው ክገብራ ከሎ ክሰደልኩም እየ፣ ኩላኻትኩም ክትርእይዎ ኢኹም። ኢንተርቪው ክገብራ ከሎ እንታይ ኢሉ ሓትዋ? ብዙሕ ነገር ኢኺ ምስጢራት ኣውፂእኺ ንCIA ንመንግስቲ ኣሜሪካስ ብዙሕ ኢኺ ሓጊዝኪ። ሕጅስ ካልእ ኢቨንትስ ከይረኣየኪ ኢሉ ሕጂ ከም ንኣብነት ኢልዋ። መንፈሳዊ ኢቨንትስ such as the crucifixion of Christ ገለ ኢልዋ ማለት እዩ። ባዕልኹም ትርእይዎ ከም ኣብቲ ገጻ ከመይ ከም ዝነበረ። ኦኬ? ዝገርም እዩ። ፈጺማ ክትዛረብ ኣብ ዘይትኽእለሉ ዓይነት ኩነታት ኮይና። ብነጻ እያ ትዛረብ ነይራ። ብነጻነት እያ መልሲ ትምልስ ነይራ። ልክዕ ብዛዕባ ክሩሲፊኬሽን ክበሃል ከሎ ግን ዓይና ኩሉ ከምዚ ክብል ጀሚሩ። ሽዑ እንታይ ኢላቶ? ብምልክት ኖ ኢላቶ። ኦ፣ ክትዛረብ ኣይትደልን ኢኺ ኢልዎ። ኖ ኢላቶ። ናብ ካልእ ሕቶ ሰጊሩ። ኣሕዋት ክነግረኩም፣ ካብዚ ኢቨንት እዚ ዝበልጽ ካልእ ኢቨንት የለን። ኣሜን። እግዚኣብሔር ሽሙ ይባረክ። ኣሜን። ንሰይጣን ዘንቀጥቅጥ፣ ሰይጣን ክዝክሮ ዘይደሊ፣ ርእሲ ሕማም ዝኾኖ ነገር እዩ ኮይኑ ቅድሚ 2000 ዓመት ንሰይጣን ርእሱ ተጨፍለቐሉ ስለ ዝኾነ ኣሕዋተይ፣ ፈጺሙ ክዝክሮ ኣይደልን እዩ። ንጸላኢ ሓደ ትስዕርሉ መገዲ ክነግረኩም፣ ኣዘክርዎ። ኣብ ቀራንዮ ዝኾነ ነገር ኣዘክርዎ። You remember በልዎ። You remember? ትዝክሮ ዶ በልዎ። ንምንታይ መስለኩም? He was there. He witnessed this. ምስክር ኮይኑ ደው ኢሉ ዝረኣዮ ነገር እዩ ዝነግረኩም ዘለኹ። እግዚኣብሔር ሽሙ ይባረክ። ኣብ ዝኾነ ይኹን ዓይነት ግዜ ዓወት ኣብ ትደልዩሉ ግዜ፣ ቪክትሪ ኣብ ትደልዩሉ ግዜ፣ ኣብ ቅድሚ ኣምላኽ ቀሪብኩም ጸላኢ ከሰኩም ከሎ፣ "You remember?" በልዎ። ኣብ መስቀል ቀራንዮ ዝተገብረ ነገር ትዝክሮ ዶ በልዎ። ምንም ካልእ ቻንስ የብሉን። He has to leave. He has to leave. እግዚኣብሔር ሽሙ ይባረክ። ኣሜን። እግዚኣብሔር ኣምላኽ ተመስገን ይኹን። ስለዚ ኣነ ንስኻትኩም ኣሕዋተይ ቀሊል ዋጋ ኣይኮነን ተኸፊሉና። ቀሊል ዋጋ ኣይኮነን ተኸፊሉና። መቸም ኩላትና ንፈልጥ ኢና። እቲ፣ I don't know፣ ምናልባት በዚ ነገር እዚ ንስኻትኩም እንታይ ዓይነት መርገጽ ከም ዘለኩም ኣይፈልጥን እዩ። ግን እቲ ናይ ታቦት ናይ እስራኤል ኣብ ኣኽሱም እዩ ዘሎ ዝበሃል ቲዮሪ ኣሎ። ኣይ ኣብኡ ኣይኮነን ዘሎ ዝብል ብዙሕ ክትዓት ኣሎ እዩ። ብዝኾነ ደሓን ንሱ ንግደፎ እሞ፣ ሓደ ሰብ እግዚኣብሔር ተዛሪብዎ ካብ ኣሜሪካ ናብ እስራኤልን ናብ ሚድል ኢስትን ከይዱ። ሕጂ ተዘይተጋግየ ሽሙ ዋየት እዩ፣ ላስት ኔሙ ዋየት እዩ፣ ዋየት እዩ ሽሙ። ሕጂ ከይዱ ካብ መንግስቲ እስራኤል ፍቓድ ኣውፅኡ ማለት እዩ። ፍቓድ ኣውፅኡ እንታይ ገይሩ? ኣብ ገለ ገለ ቦታታት እናኸደ መንፈስ ኣምላኽ ዝመርሖ ዲግ ክገብር ጀሚሩ፣ ክኩዕት ጀሚሩ። ሓደ ካብቲ ዝኳዓቶ ድማ እንታይ እዩ? እቲ ኣብ ትሕቲ ቀራንዮ ዘሎ ከምዚ ኬቭ ነገር ኣሎ። ሕጂ ኬቭ ኣይመስልን እዩ፣ ተሓቢኡ ተሸፊኑ እዩ። ሕጂ ንሱ ክዛረብ ከሎ እንታይ እዩ ዝብል? ኤርምያስ ኣብቲ ግዜ ናይ ምርኮ ግዜ ነቲ ኣብ ቤት መቕደስ ዝነበረ ነቲ ታቦትን ኩሉ ነገር፣ እቲ ኣብኡ ዝነበረ ፈርኒቸር ብምሉኡ ወሲዱ ኣብኡ እዩ ዝተገይርዎ፣ ሓቲምዎ እዩ ዝብል ንሱ። That's his theory። ሕጂ እንታይ ይብል? ከይዱ ኩዒትዎ። ምስ ኳዓቶ ኣብኡ ኩሉ እቲ ናይ ታቦት ኣብኡ ኣብቲ ቅዱሰ ቅዱሳን ዝነበረ ብምሉኡ ነገራት ኣብኡ ረኺቡ። Everything። እቲ the showbread, everything፣ ኩሉ ነገር ኣብኡ ረኺብዎ። ሕጂ ኣብኡ ምስ ረኸብኩ ኢሉ ኣብቲ ጠረጴዛ ደም ተንጠብጠበ ደም ነይሩ ኢሉ። ሕጂ እዚ ደም እዚ ካበይ መፂኡ ኢሉ ካብኡ እተወሰነ ካብኡ ወሲዱ ኣብ ገለ ኣሒዙ ከይዱ፣ ወፂኡ ከይዱ። ኣብ የሩሳሌም ቤስት ዝተባህለ ላቦራቶሪ ንገሩኒ ኢሉ ናብ ገለ ቦታ መሪሖሞ ከይዱ። ምስ ከደ ነቶም ናይ ኣብ ላቦራቶሪ ዝሰርሑ ሰባት ኣርእይዎ ማለት እዩ። ሕጂ ብዛዕባ እዚ ደምሲ ክምርምሮ እየ ደልየ ኢልዎ። ኦኬ፣ ክንምርመረልካ ንኽእል ኢና፣ ግን እዚ እንታይ ሽሙ እዚ ዴድ ሴል፣ ብላድ ሴል ስለ ዝኾነስ እንታይ ሽሙ ጌርናስ ከምዚ መርመራ ጌርናስ ነቲ ናይ ክሮሞዞም ካውንት ክንረክብ ኣይንኽእል ኢና ኢሎም። It's okay፣ ደሓን ግበርዎ ኢልዎ። ጀስት ግበርዎ። ኦኬ፣ ምንም ትርጉም የብሉን፣ ምክንያቱ it's a dead cell። DNA ክነውፅእ ንኽእል ኢና ካብዚ፣ you know፣ እቲ ናቱ ባክግራውንድ ገለ ክነውፅእ ንኽእል ኢና። It's obviously a human blood ኢሎም። ግን ክሮሞዞም ካውንት ግን ክንረክብ ኣይንኽእል ኢና ኢሎሞ። ደሓን ግበርዎ ኤኒዌይስ ኢልዎ። ግን ክትምርምርዎ ከለኹም ግን ፕሊዝ ጸውዑኒ ኢልዎ። ሕጂ I think 72 ሰዓታት ይመስለኒ ከምዚ ስታይል ክኾን ኣለዎ። ኦኬ፣ ኣብ ናይ ስታይ ናይ ሰብ ናይ ኣካል ቴምፕሬቸር ኮይኑስ ስታይ ገብርዎ እዮም፣ ከምዚ የንቀሳቕስዎ እዮም፣ ዳሕራይ ይምርምርዎ። እቲ ግዜኡ ምስ ኣኸለ ጸዊዖሞ ማለት እዩ። ሚስተር ዋይት፣ we ready ኢሎሞ መጺኡ። ሕጂ መርሚሮሞ፣ ሕጂ ክምርምርዎ ከለዉ እቲ ዝምርምሮ ዝነበረ ሰብ ተገሪሙ ንሓደ ሰብ ይጽውዖ፣ እቲ ይመጽእ፣ እቲ ሓደ ይሪኦ፣ ካልእ ሰብ ተጸዊዑ፣ እቲ ቀንዲ ሓላፊ ናይቲ ላቦራቶሪ መጺኡ ርእይዎ፣ ብዙሕ ብዕብራይስጢ ይዛረቡ ኢሉ። እቲ ሰብኣይ ዝተዛረቦ ነገር እየ ዝነገርኩም ዘለኹ። ዳሕራይ ምስ ረኣየ፣ ሚስተር ዋይት፣ እዚ ደምሲ ኢሎም ኢልዎ። እቲ ሰብ፣ እቲ ቀንዲ ሓደ ሓላፊ ናይቲ ቦታ፣ እዚ it's a human blood ግን ኢልዎ፣ ሰብ 46 ክሮሞዞምስ ኣለዎ። 23 ካብ ኣዲኡ ይወስድ፣ 23 ድማ ካብ ኣቦኡ ይወስድ። ስለዚ altogether 46 ክሮሞዞምስ ኣለዎ። ናይዚ ሕጂ ዘምጻእካዮ ግን ሓደ it's still alive ኢሉ ኢሎሞ ማለት እዩ። It's still alive, number one. Number two፣ እቲ ክሮሞዞም ካውንት ንሪኦ ኣለና፣ 23 ካብ ናይ ኣዲኡ ንርኢ ኣለና፣ ካብ ናይ ኣቦኡ ድማ ሓደ ክሮሞዞም ጥራይ ንርኢ ዘለና። That means 24 ክሮሞዞም ጥራይ ዘለዎ። ናይ መን ደም እዩ ኢሎም ሓቲቶም። ሽዑ ኣረጋጊጹ ማለት እዩ። እዚ ናይቲ መሲሕኩም ደም እዩ። ሽዑ ክዛረብ ከሎ ብኽያት እናመጸ እዩ ዝዛረብ ሰብ። እንታይ ይብል ኣብኡ? ናይቶም ናይ ላቦራቶሪ ቴክኒሻናት ህይወት ካብቲ ግዜ እቲ ጀሚሩ it was completely different. Completely different. ሕጂ እንታይ እየ ክብል ደልየ ዘልዓልክዎ? እዚ ቅድሚ 2000 ዓመት ኣብዚ ግዜ እዚ ኣብ መስቀል ቀራንዮ ዝፈሰሰ ደም it's not a normal ዝኾነ ብላድ ኣይኮነን። ኣሜን። ዲቫይን ዝኾነ ብላድ፣ ፒውር ዝኾነ ደም እዩ። ናይ ሰብ ደም ዘይብሉ፣ ናይ ሰብ ደም ኣይኮነን ፈሲሱ ንዓይ ንዓኹም። ናይ ጎይታና ናይ የሱስ ክርስቶስ ደም እዩ ፈሲሱ። ኣሜን። እግዚኣብሔር ሽሙ ይባረክ። ወዲ ሰብ ዝተባህለ ካብ ማርያም ነቲ ናተይን ናሃትኩምን ስጋ ስለ ዝለበሰ ጥራይ እዩ። ብኻልእ ተሪፉ ብዘሎ ግን ናቱ ደም ፒውር ብላድ እዩ። እግዚኣብሔር ሽሙ ይባረክ። ምስ ናይ ደቂ ሰባት ደም ኣይተሓዋወሰን። እግዚኣብሔር ኣምላኽ ተመስገነ ይኹን። ቆልዓ ክውለድ ከሎ ኣነ ሕጂ ኣምናት ስታይ ብጀካ እቲ ኣብ ሃይ ስኩል ዝተምሃርኩዎ ባዮሎጂ ልዕሊኡ ናይ ባዮሎጂ ትምህርቲ ብዙሕ ኣይደፋእኩሉን። ግን ሓደ ነገር ግን እፈልጥ። ኦኬ፣ ቆልዓ ክውለድ ከሎ ከምዚ ኣብ ኮንሰፕሽን ደም ካብ ናይ ኣቦ እዩ ዝውሰድ፣ ካብቲ ናይ ኣቦ፣ ካብ ናይ ኣቦ ሳይድ እዩ ዝውሰድ። ኦኬ፣ ስለዚ ነናቱ ዝኾነ ናይ ወዲ ተባዕታይን ናይ ጓል ኣንስተይትን ነናቶም ፓርት ኣለዎም እዩ። ኣብቲ ቆልዓ፣ እቲ ቆልዓ ስታይ ክኸውን ከሎ፣ ኣብ ማህፀን ክንበር ከሎን ኮንሰፕሽን ክፍጠር ከሎ። ስለዚ ጎይታና የሱስ ክርስቶስ ከምቲ ቃል ኣምላኽ ዝብሎ ንስኻ ስጋ ኣዳሎኻለይ ተባሂሉ ተጻሒፉ ኣሎ። ኣሜን። ስጋ ኣዳሎኻለይ። እግዚኣብሔር ኣቦ ባዕሉ እዩ ስጋ ኣዳልዩሉ ንወዱ ንየሱስ ክርስቶስ። ስለዚ ደም ናይ ወዲ ተባዕታይ ካብዚ ምድሪ እዚ ሼር ዝገብሮ ምንም ነገር የብሉን። እዚ ቅድሚ 2000 ዓመት ኣብ መስቀል ቀራንዮ ዝፈሰሰ ደም ህያው ዝኾነ ደም እዩ። ስቲል ሕጂ እውን ህያው ዝኾነ ደም እዩ። እግዚኣብሔር ይመስገን። እግዚኣብሔር ኣምላኽ ተመስገነ ይኹን። ደም ሕጂ ደም ወፂኡ እንተ ደኣ ገለ ነገር ወጊኡኩም እንተ ኣቢሉ እንተ ደኣ ነቒፁ ኢሚዲየትሊ እቶም ናይ ብላድ ሴልስ ይሞቱ እዮም። They are dead immediately። ድሕሪኡ እንደገና ከተበራብሮም ኣይትኽእል ኢኻ። It's impossible። እዚ ደም እዚ ቅድሚ 2000 ዓመት ዝፈሰሰ ደም ኣብ ላቦራቶሪ ከይዱ እቶም ዝመርመርዎ ሰባት ናይ መን ደም እዩ? It's still alive ኢሎም እዮም መስኪሮም። እግዚኣብሔር ኣምላኽ ሽሙ ይባረክ። የሱስ ክርስቶስ ጎይታ እዩ። ስለዚ ዋላ ሂስቶሪካሊ እውን ባዮሎጂካሊ እውን ብኩሉ ማለት እዩ፣ ሂስቶሪካሊ ኤቭሪቲንግ ቲዮሎጂካሊ ኣኩሬት ዝኾነ ነገር ኢና ንዛረብ ዘለና ማለት እዩ። ኣሜን። ዘማትእ ነገር ንሕና ሃይማኖት ኣይኮንና ኣብዚ ኣኪቡና ዘሎ። እቲ ህያው ዝኾነ ደም የሱስ ክርስቶስ እዩ ኣብዚ ኣኪቡና ዘሎ። ኣነ ንስኻትኩምን በዚ ክቡር ዝኾነ ደም ኢና ተዓዲግና ገንዘብ ኣምላኽ ኮይና ዘለና። እግዚኣብሔር ሽሙ ይባረክ። ኣሜን ድዩ? እግዚኣብሔር ኣምላኽ ተመስገን። ንኩሎም ኪሮሳት እግዚኣብሔር እንታይ ገይርና? ምሕረት ገይርና። እግዚኣብሔር ናጻ ኢሉ ገዲፉና። እግዚኣብሔር ሽሙ ይባረክ። የሱስ ክርስቶስ ጎይታ እዩ። ኣሜን። ስለዚ እስከ ንዘክሮ፣ ኣሜን። ንዘክሮ እቲ ጎይታ ዝገበረልና ነገር ንዘክሮ። እግዚኣብሔር ሽሙ ይባረክ። የሱስ ክርስቶስ ጎይታ እዩ። ሃሌሉያ። ኣብ ቅድሚ ጎይታ ቀሪብና ክንጽሊ ይደሊ ኣለኹ። እግዚኣብሔር ይባረክ። ሃሌሉያ። Glory to him። ኣሜን። ሽም እግዚኣብሔር ኣምላኽ ተመስገነ ይኹን። ኣሜን። ሃሌሉያ። ሃሌሉያ። እግዚኣብሔር ይመስገነካ። ኣሜን። እስከ ዘክሮ፣ ቁሩብ ደቃይቕ ክህበኩም እየ ዕድል። እስከ ንዘክሮ፣ ተገብረልና ነገር ዘክሮ። ሃሌሉያ። ጎይታና የሱስ ክርስቶስ በታ ተታሕዘላ ለይቲ ይብል። ኣሜን። እግዚኣብሔር ሽሙ ይባረክ። ብዛዕባ እቲ ንሱ ክስውኦ ተዳልዩ ዝነበረ ስግኡን ደሙን ክዛረብ ከሎ፣ እዚ ንመዘከርታ ግበርዎ ኢሉ። እግዚኣብሔር ይመስገን። ኣሜን። Never forget it። ኣሜን። ከይትርስዕዎ ኢሉ። ኣሜን። ከይትርስዕዎ። እዚ ንዓኻትኩም ዝተዋህበ ሓድሽ ኪዳን ደመይ እዩ ኢሉ። እግዚኣብሔር ሽሙ ይባረክ። ሃሌሉያ። ኣሜን። ስቕ ኢሉ ፈሲሱ ዝነቅጽ እሞኒ ዝመውት ደም ኣይኮነን ደም የሱስ ክርስቶስ። ኣሜን። እዚ ድማ ንመዘከርታ ግበርዎ ኢሉ። ኣሜን። እግዚኣብሔር ሽሙ ይባረክ። ሃሌሉያ። ኣነ ክርስቶስ ኣይደልን ኣሕዋተይ። I really want to remind myself always። እግዚኣብሔር ይመስገን። ኩሉ ግዜ ንነብሰይ ከዘኻኽር እደሊ። እተገብረለይ ነገር እግዚኣብሔር ሽሙ ይባረክ። ኣሓትና ሕጂ ክዝምራ ከለዋ ብዙሕ ንዑ ዘዘኻኽር ነገራት ይዝምራልና ነይረን። ጎይታ ይባረከን። እግዚኣብሔር ይመስገን። ስለዚ ኣነ ንስኻትኩም ድማ ክንዝክሮ ይግባኣና። ክንዝክሮ ይግባኣና እተገብረልና ነገር። ሃሌሉያ። እግዚኣብሔር ሽሙ ይባረክ። እተገብረልና ነገር ኣሕዋት። ሃሌሉያ። In the name of Jesus።